أبلع لتجراين تجارون يكايد زلوا مصنات عليت بزي منم قدم خونة تتعون قبل أمريكا قلت أفسقمتي كتوسدي قباء ببال كابز تفلالي جز أتات أمريكا توسعون تولرتن فتوتن تجراي أب واشنطن دي سي سلفي أكايدو ملوم أب مصنات عليت تجراي أجقو أمت ألفهم سرحو زلوم فاشستي أبين بعداوي وراري إساسن نام مقاب أي عالم قريبهم قبو أفردو مكرخبو يقباء كبلو دمها دمت أمسمع ملوم سبعوي حجز نعمل تجراي بقلت أفنخ عتي مصنات عليت تجراي تتعون قبل زي شاراوي متصاري سالساي وجن عتيو كتصارن قبل إن يتاتكوينات نام مجابع على مقاربهم قبوا فردوم نخرخبهم من محدار جو بايدن قلت أفسقمتي وسد زبرون قال أوت نبتبتات نزحزة قلو عدب داب بدما ناب ستيت ديبارتمنت أتيوم اللوم Stop bombing Trudeau! Stop raping women! Stop killing humans! Stop killing Tagari! Extra troops out of Trudeau! بتقطي محبر سبع علم عبيتي مع خنات ميدياتات عالمنا ناب تجراي كأتوز تجددم من كستي والكملاخي أبي أحمد سراويت مشاركتو بعداوي وراري هقدفن أبلعلي هزب تجراي زفت أمون زلو جبن كوينات علمنا خيفلتو مس جيزاوي من محداريلو زت عايشو مسلنيتاتو بموداد أب مسوار مردأتان مرتعون توافيرو مكم زلو حبريتاتات الناوت يوم بزي كازي أبلعلي هزب تجراي زبصحو مقليا زي بلو مقفعتات ناب عالم نمقلاح كيربربو زق على سوزلو محبر زب دياسبوراتات تجراي أبزح زقوان أبعد زلو هزبنا حابريتاتاتن مرتعون نتوم ناب تجراي آتيوم زلو غازيطنياتاتن مقبال تنقاقه بزتملقو ملكعو نقوح تساتافاي نكخونت أو عيثوم أقريبا ملوم أبز زعبا زتواددت أبصابلنا كمسعب قربيوم ولك أملاخي أبي أحمد سقط محبرسب عالم مسحيلون كل مداوع عنو الدبلوماس مسبتصحون نلعلي سلست أوارح زخونة يخون عينة غازيطنيان تجراين كياتو أمبير وزنبرا كلكلا نخلعل تجديد اللوم بمخان دمام عالم لخاو غازيطنياتات عبيت معخنات ميديا عالمنا ناب تجراي كاتو جميروم اللوم توم ناب تجراي نخاتو فقاد رخيبهم زلو عالم لخاو معخنات ميديا عالمنا نبي بي سي الجزيرة رايترز نيويورك تايمز فرانس 24 AFP نحاويسوم بحفشا شوعات تجزفت معخنات ميديا عالمنا انتخونم ابزحز اوان ناب تجراي أتيوم يركبهم يخون مبر منقستول كملاخي أبي أحمدن بعد ورار سراوي تقدفن أبلع الهزب تقراي زبصحوه مقليا زي بلو قفعن زرقنا يمصنا السرحن على من خيفلتهم ملكتاتن مرتعوتاتن جملة ومقتل تيم عمت دك أنستيوم مبراسن مقوحال نبرت هزب تقراي بحفشام كل عينة قفعو سرحتهم من مسوار جزياو محداري لوزت ايشوم مسلينيتاتون عصوب سراويتون تواديدوم أب مسوار مرتعون مرداتان تسأميدوم كمزلو حبريتاتات الناوصيوم كم أبنت كابز تفلاليو كبابيتات تقراي تمزابيلوم بزي أخول مقبي ماي كنكن نتسهنام نسلست أوارح أبي يونفرست أخصم تعاقبهم الساق يزنبرم ببزح هسانات ندك أنستيون زركبوهم لعلش الدشتا شحت مزابل توغنات كاب كامباسات يونفرست أخصم الناوصو أب شرندا سلاسة نابز ركب بيت مأسرتي وصلوهم كمزلو حبريتاتات الناوصيوم بزي كازيم بابالات بعد ورار سراوي تقدفن سراويت ولك أملاخ أبيين تعميسن أب عيدر ريفرال هوسبتال مقالة حكمنا ودقفنا تقبر لن زنبرا دك آنستيوم حكمنا أنكي ودام كابت هوسبتال نخوصا يقددوون كم زلوون أب مقالة زلو من شتاتنا حبيرو ملنالو ازي كمزيلونا هالوم ازو خوينات كابز جمر بفلاياب كتما اكسوم استفتسمو زرقنا يمصنات جملاو چفچافاتن جبنات كويناتن بعالم لخاو ميدياتات عري تخرز السحابن اقال وزتوهاون مسمخان تأساسيروم حزبنام اب كبابيو بعين زرعيون بإذنو السمعون حقي نتوم عالم لخاو ميدياتات مردا مرتعو زلوم استفتسمو جبناتون اناو صدخا اب مرأي بفلاي ابوتات هايمانوت اب مويا حكمنان تزامت موياتاتن توافيروم زلو وغنات بحافشا دما ملا حزبنام نتحقي اب موصا طنقاقه بزتملؤ ملكعو نقوح تساتفاين كخون صاوعيت قريبولهم بفلاي كاب هاجر وصا زنبر محبرسب دياسبورا تግራይ ورر تحيلتات اب العل حزبنا كينات كاب زاوجو لعلت جميرو كساب زعلت لومي اب العل حزب زبصح زلو چفچافن برستن على مقالبون كبو كيربرب استقالسلو غداي حزي بچبوط مرتعو زدغفل اوان بمخانم حزبنا نزوم مرتعوتات فلفيل بموصا نتوم عالم لخاوي تكالات ميديا حبريتا امهاب كربارب صاوعيت اقريبولهم خبركا اب عاد تركب حزب تግራይ اذا خذ ترخيب زل عدل نساتهم فوتيوم زهاونا ومنما بقليل استراخب عدل يكونن دياسبورا تغارو سبيشالي وطات دياسبورا تغارو قطرن ليتن صعيروم زرخوو عدليو
ካብቶም ብዙሓት ንናይ ዓለም መራሕቲ ይኹን ንናይ ዓለም ሚድያ ክንሓቶም ዝነበርና ሓደ ናይ ኢንተርናሽናል ሚድያ ኣብ ትግራይ ኣትዩ ኣብ ትግራይ ዘሎ ሓቂ ባዕሉ ይመርምር ዝብል እዩ ኣጋጣሚ ኮይኑ ድማ እቲ ዕድል እዚ ረኺብና የለና 4 ኪሎ ዝነብሩ መራሕቲ ሓሶት ድራሮም እዩ እሞ ከዚ እውን ነቶም ካብ ኢንተርናሽናል ዝኣተው ሚድያታት ብዙሕ ሓሸት ዝመልኦ ኢንፎርሜሽን ናሃው ሓሸት ዝመልኦ ሪፖርት ሒዞም ክወፁ ይፅዕሩ ኣለዉ ህዝቢ ትግራይ እዚ ብብዙሕ ፃዕሪ ዝተረኸበ ዕድል ማይ ከየፍስሉ ብዝተኽኣለካ መጠን ንዞም ናይ ኢንተርናሽናል ሚድያ እታ ኣብ ትግራይ ዘላ ሓቂ ኣብ ኢዶም ንክትበፅሕ ንክፅዕር ብትሕትና ይሓትት ዲያስፖራ ፀገም ህዝቢ ኣብ ሚድያታት ኣብ ዝተፈላለዩ ቦታታት ብኣካል እንዳኸደ ሓያል ማዕበላዊ ድምፂ ህዝቢ ኣብ ምዃን ታሪክ ሰሪሑ እዩ ናቱ ውፅኢት ድማ ዓለም ኣትክሮ ክትህብ ገይሩ እዩ ብብዙሕ ፃዕሪ ድማ ጋዜጠኛታት ዓለም ናብ መቐለ ክኣትዉ ተገይሩ ኣሎ እዚ ፃዕሪ ቃልስና ውፅኢት ቃልስና እዩ ዋላ እኳ እቲ ፀገም ተሓቢኡ ዝሕባእ ተሸፊኑ ዝሽፈን እንተዘይኮነ ፋሽስታዊ ግፍዐኛታት ግን ነዚ ኩሉ ክሽፍኑ ዝከኣሎም ነገር ከም ዝገብሩ ፍሉጥ እዩ እሞ መንእሰይ ትግራይ ህዝቢ ትግራይ ነቶም ኣብ ትግራይ ዘለዉ ጋዜጠኛታት ንጹሩን ሓቃውን ዝኾነ ኢንፎርሜሽን ንክረኽቡ ብዝኽኣልካዮ መዳያት ተቃለስ ዝፈሰሰ ደም ኣያታትካ ኣሕዋትካ ህፃውንትን ሽማግለታትን ፍርዲ ንክረክብ ኣቃልሕ ተወደብ ዘለካ ናይ ቪድዮን ምስልን ኢንፎርሜሽናት ብዝተኽኣለ መጠን ኣብ ኢዶም ንክበፅሕ ግበር ብዝተወደበ መልክዑ ኣብ ወፃእነ ውሽጢ ዓድን ዘለና ኩላህና ብዝገበርናዮ ቃልሲ ዝተፈላለዩ ምልክታት ይረአዩ ኣለዉ ናይዚ መርኣያ ናይ ዓለም ጋዜጠኛታት ናይ ዓለም ገበርተ ሰናይ ከምኡ እውን ነቲ ገበን ከፃርዩ ይኽእሉ እዮም ተባሂሎም ዝእመነሎም ምእታው ጀሚሮም ኣለዉ ሕዚ እዚ እኹል ኣይኮነን ካብኡ ንላዕሊ ክኽየድ ክኽእል ኣለዎ ሕዚ እቲ ማስረጃ ኣብቲ ከባቢ ኣብቲ ዓዲ ዘሎ ማስረጃ ትቐንዲ ወሳናይ ንሱ እዩ ኣብይ ኣሕመድ ይኹን ኢሳያስ ነቲ ማስረጃታት እዙይ ንምጥፋእ ፃዕሪ ክገብሩ ይኽእሉ እዮም ክፅዕሩ እዮም እውን ይቐርን ሕዚ ኣንታ ህዝቢ ንስኻ ግን ዝረአኻዮ ዝሰማዕኻዮ ዝሓዝካዮ ዝጨበጥካዮ ኣብ ዓርስኻ ዝበፅሐ ስለ ዝኾነ ብግድን ነቶም ጋዜጠኛታት መዓልታዊ ዝኾነ ኢንፎርሜሽን ክተቕርበሎም ክትክእል ኣለካ ናብቲ ዝተፈፀመሉ ብኣካል ብምኻድ ናብ ዝቐዳሕካዮ ገለ ዝሓዝካዮ ምሽጥር ተሃልዩ ብምንጋር እዙይ ኩሉ ክተቃልዖም ክትክእል ኣለካ ተዓዲ ዘሎ ሰብ ህዝቢ ክፈልጦ ዘለዎ ብተፈላለየ መንገዲ እቲ ኤቪደንስታት ዝግበር ዘሎ ግፍዕታት ክሸፈንዎ ዝምክሩ ዝኽእሉ ዘለዎ ኤቪደንስ ዘለዎ ኩሉ ከቕርበሎም ክኽእል ኣለዎ ሓቃዊ ዝኾነ ኢንፎርሜሽን ከተሓላልፍ ኣለዎ ብስእሊ ብቪድዮ ብተፈላለየ ዶኪመንት ዘለዎ ኩሉ ንዓኣቶም ብዘይ ምንም ፍርሕን ክስታይን ክቐርብ ኣለዎ ምክንያቱም እዞም ሰባት እዚኦም ኣይፈልጥዎን እዮም በቱ ዘረኣኻዮምን ሰምዕዎን ኣብቲ ከባቢ ዘሎ ስለዝምዝንዎ ኩሉ ነገር ከም ህዝቢ ትግራይ እቲ ዘሎ ኩሉ ከተሓላልፍ ኣለዎ ኢለ እየ ዝኣምን ሕብረተሰብና ኣብዚ ሰዓት እዚ ክገብራ ዘለዎ ቀንዲ ነገር ብምሉእ ቅድሚ ሕጂ ሒዝዎ ዝነበረ ኤቪደንስ ሕጂ ከርዮም ክኽእል ኣለዎ ብፍላይ ተን ተለፊረን ዝበሃላ ዘለዋ ኣብ ዓይነን ዘለዋ ደቂ ኣንስትዮ ወላ ገለ ካትሊስ ክወፃ ክኽእላ ከም ዘለወን ወፅን ከን ዓለም ከዛረባ ከም ዘለወን ብፍላይ እቲ መቃብራት ወላ ብሲንግል ይኹን ወላ ብጅምላ ምስተቀበሩ ወሲልካ ናይ ምርኣይ ህዝቢ ተኽኢሉ ብምሉእ ፀሊም ተኸዲኑ ክወፅእ ክኽእል ከም ዘለዎ ደጋጊም ክብል ዝኽእል እዚ ኣጋጣሚ እዚኣ ዓባይ ኣጋጣሚ ስለ ዝኾነት ኩሉ ሕብረተሰብ ዘለዎ ዝበሃል ኤቪደንስ ብምሉኡ ኣብዛ ሰዓት እዚኣ ነዞም ኣትዮም ዘለዉ ጋዜጠኛታት ንኽሕብር ይላቦ የቐኒለይ ገጢምና ዘሎ ወራሪ በላዕ ሰብ እሞ እኹል ጥንቃቐ ንኽግበር እውን ምዒዶም ኣለዉ ብተመሳሳሊ እዞም ናብ ትግራይ ኣትዮም ዘለዉ ዓበይቲ ማዕኸናት ሚድያ ዓለምና ድሕሪ ምእታዎም ዘሎ ተርእዮታት ብፍላይ ድማ ኣብ ከተማ መቐለ እንታይ ከም ዝመስል ከዋግዕና ሪፖርተርና ካብ መቐለ ኣብ ቀጥታ ናይ ስልክ መስመር ኣሎ ምስ ወፃኒት ክልወኒ እዩ ጥዕና ሃበለይ
ታናበለይ ነዕልከይ ጽቡቕሞ ድሕሪዞም መራኸብቲ ዜና ማዕኸናት ናብ ትግራይ ምእታዎም ብፍላይ ኣብ መቐለ ዝነበረ ተርእዮታት እንታይ ከም ዝመስል እስቲ ትዕዝብቲ ካካፍለና ያው ከም ዝፍለጥ ቶም ሚድያታት ና ካልኦት ናይ ሰብኣዊ መሰል ተሓለቕቲ ትካላት ናብ ለሎና ህልው ኩነታትና ትግራይ ኣይተኒቕዎም ከኣቱ ብዙሕ ግዜ ጥያቄ ይቕርቦም እዮም ይኹን እምበይ መንግስቲ ካብ ዘሎ ምዕፋን ባህሪ ክፈቅደሎም ይኻእለ እዚ ብትማሊ ናብ መቐለ ከኣቱ ክኢሎም እዮም ማለት ቅድሚ ትማሊ ምሸት እዮም ኣትዮም ታው ትማሊ ኣብ መቐለ ኣብ ዝተፈላለዩ ከባቢታት ሰባት ንምርካብ ስለለህሉ ኩነታት ምፍላጥ ለመኮርሉ ኩነታት ይለሎ ማለት እዩ ጽቡቕ እቱ ትክክለኛ ምስሊ ሒዝኻ ኣብ ምውፃእ እቲ ማሕበረሰብ መቐለ ብፍላይ ድማ መንእሰይ መቐለ ዝነበሮ ዕዙዝ ተሳትፎ እንታይ ይመስል ከም ዝነበረኸ ዘለካ ትዕዝብቲ ብልጋር ኩነታት ሕዚ ካብ ዓብዪ ክሳብ ንእሽቶን ካብ ድሮ ማለት እዩ ካብ ርውዕ ምሸት እናተቆልዓትዮም ካብ ሻዓይቱ ጀሚሮም እዩ ጀሚሩ ተዚ ምንቅስቃስ ጀሚሩ ብውሽጢ ብሜሴጅ ነተለኣኸ ናጋ ድመፁ ጋዜጠኛታት ስለለለው ለዝናኣቶም ጥንቃቄ ክንገብር ክኽእል እኒአና ኩሎም ጋዜጠኛታት እኩል ዝኾነ ምስሊ ሰብ ትግራይ ዘሎ በደላት ኩሉ ናይ ኤርትራ ሰራዊት ኣትዮም ዝገብሮ ዘሎ ግፍዒ ናይ ኣምሓራ ሰራዊት ዝገብሮ ዘሎ ግፍዒ እቲ ናይ ኢትዮጵያ ወታደር ዝገብሮ ዘሎ ግፍዒ ኣብ ልዕሊ ህዝብና ዝበፅሕ ጠቕላላ በደል ክፍለጥ እኒኦ ብልብል ምንቅስቃሳት ዝተገበሩ እዩ ሓዲሩ ካብኡ ተመሳሳሊ ትማሊ ንዝበሎ ከምኡ ማለት እዩ ክሳብ ኣብቶም ምንቅስቃስ ዝበዝሖም ከባቢታት ምንም ዓይነት ምክንያት ዘይብሉ ምንቅስቃስ ንከይገብር ተዚ እዩ ተነጊርዎ ማለት እዩ ስለዚ ብዝመልክዑ እዩ ተዚ እናተነጋገረ ጥሉል ሓበሬታ ኣብቶም ጋዜጠኛታት ክበፅሕ ዝግጅት ገይሩ ሓዲሩ ማለት እዩ ተመሳሳሊ ትማሊ እንታይ እዩ ገይሩ ኣብታን ከቶም ጋዜጠኛታት ክርከቡላ እያ ተባሂላ ትሕበር ቦታ ካብ ዝዓረፍሉ ሆቴል ጀሚሩ ክሳብ ዝንቀሳቐስሉ ጎደናታት እዚ ሓሊፎም ነተባሃለ እቶም ጋዜጠኛታት ኩሉ ኮነ ምስሊ ክህልዎም ናይ ምግባር ስራሕቲ ነሰርሐ እዩ ኢሉ ጠቕላላ እቲ ሕብረተሰብ ካብ ዓብዪ ክሳብ ንእሽቶን ከምኡ ዓይነት ውዕሎ እዩ ተባሂሉ ማለት እዩ ዝገርም ኩነታት ሓደ ክልተ ኣብነታት ክነግረኪ ንኣብነት ናይ ኣልጀዚራ ጋዜጠኛ ኣብ ቀዳማዊ ወያነ ዝኸደሉ ሰዓት ነይሩ ቀዳማዊ ወያነ ኣብቲ ዕዳጋ ድፍኦ ከባቢ ሙሉእ ምስሊ ክረክብ ተገይሩ እዩ ንገርመክ ንሓልፉ ካብ ሊስቶ ጀሚሩ ተሸከምቲ ክሳብቱ ለመፅእ ሕብረተሰብ ጠቕላላ ድሪት ዝፍፅም ሕብረተሰብ ከይቐረየ እዩ እንታይ ነበረ በቃ እንታይ ትገብሩ ኣለኹም እዚ ኣብቲ ቤተሰብና ይሞት ኣለዉ ኣብቲ ኣካሎም ይገሉ ኣለዉ ህዝብና ይገላታ ኣለዉ ደቂ ኣንስትዮ ይድፈራ ኣለዋ ቤተክርስትያን ዓንም ኣለዉ ስለዚ ኣብ ዕዳጋ እንታይ እኒአኩም ንብል ትክክለኛ ምስሊ ክሕዙ ዝተገበረሉ ፈተነ ነይሩ ካብ ዝተፈላለዩ ከባቢታት ተፈናቂሎም ዝመፁ ወገናት ለ ነይሩ ካብ ምዕራብ ሰሜን ምዕራብ ካብ ማእኸላይ ካብ ምዕራብ ኣሶም ከይቐረየ ካብቲ ካምፖም ወፂኦም ናብ ከተማ መፅኦም እዮም እቶም ጋዜጠኛታት ክረኽቡ ዝበፅሖም በደል ኣብ ህዝቢ ከባቢኦም ኣብ ህዝቢ ትግራይ ዝበፅሐ በደል ሪፍሌክት ንምግባር ሞኪሮም ማለት እዩና ብጣዕሚ ዝለዓለ ኮሚትመንት እዩ ነይሩ ብጣዕሚ ዝገርም ኩነታት ብጣዕሚ ዝኮርዐሉ ምንቅስቃስ ተገይሩ እዮም መቐለ ትማለ ማለት እዩ እሺ ቀኒልና ብኣንጻሩ እዞም ፀለእቲ ሓይልታት እቱ ዘሎ መርትዖታት ኣብ ምሽፋን ዝተፈላለዩ ፈተነታት ገይሮም መንባሮም ሓበሬታታት ኣለና እሞ እስኻ ዝተዓዘብካዮ ነገር ኣሎ ዶ እንታይ ዓይነት ኩነታት እዩ ነይሩ እቱ ገበናት ኣብ ምሕባእ ዝገበርዎ ፈተነታት ብደንብ ነይሩ ንኣብነት ቀሊል ኤግዛምፕል ዓለም ሙሉእ ዝፈለጦ ኣብ ልዕሊ ደቂ ኣንስትዮ ኣሕዋትና ኣናእሽቶን ህፃናት ዓበይቲ ሞኖስየ ከይቐረየ ዓመት ወይ ምድፋት ከምተኻየደ ይፍለጥ ንኩሎም እቶም ትግራይ ወሪሮም ዘለዉ ሓይልታት ስለዚ ኣብ ዓይደር ሪፈራል ሆስፒታል ዘለዋ ኣሕዋትና ንአን ከይረኽቡ ትማሊ ምሸት ቅድሚ ትማሊ ምሸት ክዶም ረኪቦሞን እዮም ተወሰኑ ትማሊ ቀትሪ ንጎሆ ከይዶም ክረኽቦን ትብሉ ተለው ሪሎኬት እዮም ገይሮሞን ቦታ ቀይሮሞን እዮም ፀኒሖም ማለት ንከይረኽቦን ኣብቲ ቦታ ንከይፀንሓ ካልኣይ ዲት ዝኾነ ኢንተርት ወይም ዲቴል ዝኾነ ጥሉል ዝኾነ ብደንቢ ዓሚቕ ዝኾነ ሓበሬታ ንከይረኽቡ ናብ ምግባር ስራሕቲ ንምግባር ብጣዕሚ ሞኪሮም እዮም እሱ ብቻ ይኾነ ኣብቶም ተፈናቀልቲ ዘለዎም ካምፕታት ናብ መቐለ ዘለዉ ኣብያተ ትምህርቲ ብጣዕሚ ክሪቲካል ዝኾነ ወይ ወሳት ዝኾነ ብጣዕሚ ጉድኣት ዝበፅሑ ሰባት ናብቲ ቦታ ንከይበፅሑ ኣብቲ ቦታ ንከይፀንሑ ካብቲ ቦታ ለንቀሳቀስሉ ኩነታት እኒኦ ማለት እዩ